أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس أحد أملاك آمين سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብሰላም ብጥዕናን ዓቂቡን ሓልዩን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ ከምውን ነታረርተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ ከምውን ኩሎም ቅዱሳና እግዚአብሔር አምላኽና ብዛሃቦም ክብሪ ብዛሃቦም ጸጋ ከከመዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። ሚያዝያ ሓደ ባሕቲ ሰላም ባሕቲ ጥዕና ባሕቲ ፍቕሪ ይግበረልና አሜን። ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። መሐጎሲትና ባሕቲ ይግበረልና ባሕቲ ሓጎስ ባሕቲ ጥዕና ባሕቲ ሰላም ባሕቲ ፍቕሪ ባሕቲ እምነት ባሕቲ ንስሓ ይግበረልና አሜን። ሎምኮ ወርሓዊ በዓል ልደታ ቅድስቲ ድንግል ማርያም ኣዴናን ከምኡ ድማ ኣቡነ እንድርያስን ቅዱስ ራጉኤልን እዩ። በረኸቶም ይሕደረና ናይ ግዝእትነ ማርያም ጣዕሚ ፍቕሪ ኣማላድነታ ሓለውኣ ኣይፈለየና አሜን። ዮም ፍስሓ ኮነ በእንተ ልደታ ለማርያም ዮም ፍስሓ ኮነ በእንተ ልደታ ለማርያም ዮም ፍስሓ ኮነ በእንተ ልደታ ለማርያም ጣዕሚ ፍቕሪ ናይ ወላዲተ አምላኽ ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሚያዝያ ሓደ ናይ እመቤትና ምሳሌ ዝተገልጸሉ ሓው ንቅዱስ ሙሴ ካህን አሮን ዕረፍቲ እዩ። ብህይወተ ስጋ ከሎ ገነትን ሲኦልን ብግልፂ ዝረአየ ዝኸበረ ኣባ ስልዋኖስ እውን ዕረፍቲ እዩ። ዓብይ ሰማዒት ዝኾነ ኣባ ቡሰይ እውን ልደቶም እዩ። ጎይታና ንናይ ኣባ መቃርስ ገዳም መነኮሳት ጸሎቶም ሰሚዑ ካብ ናይ ኣዕራብ ወራር ሓለዎም። ቅድስቲ መጥሮንያ ዕረፍታ እዩ ምዃኑ ስንክሳር እውን ብስም ይጠቕሳ። ምስ ኣበከረዙን ሰማዕትነት ዝዓረፉ ቅዱስ ዮስጦስን ሰበይቱን እውን በዓለም ምዃኑ ስንክሳር ብስም ይጠቕሶም አሜን። ሕጂ ድማ ናብ ስንክሳር ነብል። ካህን ቅዱስ አሮን ማለት ደብረ እግዚአብሔር ማለት እዩ። ካብ ነገደ ለዊ ክኸውን ከሎ ንሊቀ ነቢያት ቅዱስ ሙሴ ሓዊ እዩ። ናይ ቤተ መቅደስ ናይ ደብተራ ኦሪት ኣገልጋሊ ነበረ። እግዚአብሔር ኣብ ምድሪ ግብፂ ብኣዳው ዓበይቲ ዘደንቑ ተኣምራት ገይሩ እዩ። ደቂ ቆሬ ድማ ብጸላእትነት ኣብ ዝተለዓልዎ ጊዜ እግዚአብሔር ፈሪዱ ኣጥፍኦም። ንምድሪ ድማ ኣዘዛ እሞ ኣፋ ከፊታ ድማ ወሓጠቶም። ሊቀ ነቢያት ቅዱስ ሙሴ ምስ ሞተ ድማ ንእስራኤል ዝመርሖም ቅዱስ አሮን ካህን ነበረ። ንሱ ምስ ሞተ ከዓ ወዱ አልዓዛር ናይ ካህናት ሓለቃ ኮይኑ ንእስራኤል መርሖም። ንሙሴ እግዚአብሔር ኣዚዝዎ ናብ ደብረ ሲና ጎቦ ወፂኡ ታቦተ ጽዮን ቅድሚ ምቕባሉ 40 መዓልትን 40 ለይትን ክጸውም ከሎ ስለ ዝደንጎዮም እስራኤላውያን ኣብ ልዕሊ ቅዱስ አሮን ብነገር ተለዓልሞ ብቅድመና ዝኸይድ
ኣማልኽቲ ይስርሐልና በልዎ። ደጊሞም ድማ ካብ ምድረ ግብፂ ዘውፅአና ሙሴ ዝበሃል ሰብ እንታይ ከም ዝኾነ ኣይንፈልጥን ኢና። ናብ ግብፂ ተመሊሱ ኸይዱ ድዩ ወይስ ኣብ ደብረ ሲና ዝረኣያ እሳት ኣቃጺላቶ ኣይንፈልጥን በልዎ። ኣሮን ድማ ወርቅኹም ኣኪብኩም ኣምጽኡ በሎም። ኣሮን ከምዚ ማለቱ እስራኤላውያን ብጣዕሚ ክፉኣትን ቁጣዓትን ስለ ዝኾኑ ብእምኒ ጨፍጭፎም ወይ ከዓ ወቂዖም ብእሳት ኣቃጺሎም ክቐትሉኒ እዮም። ሕራይ እንተኢለዮም ድማ እግዚአብሔር ክፈርደኒ እዩ ኢሉ ናይ ወርቂ መጋየፂኦም ኣምጽኡ እንተኢለዮም ግን እስራኤል ገንዘብ ብጣዕሚ ዝፈቱ ስሳዓትን ስለ ዝኾኑ ብወርቅኹም ክሰርሓልኩም እንተኢለዮም ጨኪኖም ወርቆም ኣይህቡንን። ጽባሕ ድሕሪ ጽባሕ ክብሉ ድማ ሙሴ ሓወይ ክመጸለ እዩ ካብ ነገር ድማ ክድሕንየ ኢሉ ሓሲቡ እዩ እምበር ንሱ ጣዖት ክሰርሕ ደልዩ ኣይኮነን። ከምኡውን ኣሮን እቲ ወርቂ ጠርኒፍኩም ጠፊኡን መኺኹን ክተርፍ እዩ ኢሉ ብምሕሳብ ጉድጓድ ፍሒሩ እሳት ኣንዲዱ ነቲ ኩሉ ወርቂ ናብ ውሽጢ እንተደርበዮ ሰይጣን ናይ ምራኽ ምስሊ ገይሩ ካብቲ ጉድጓድ ኣውፅኦ። ኦሪት ዘጸአት ኣንድምታ ትርጓሜ ናይ ኣሮን ወትሩ ናይ እመቤትና ምሳሌ እያ። በዓል ኣቤሮንን ዳታንን ደገፈቶምን ወሲኽካ ኣብ ልዕሊ ናይ ሙሴን ኣሮንን ሽሞት ብጽልኢ ብምትንሳኦም ምድሪ ተኸፊታ ወሓጠቶም። ድሕሪኡ እግዚአብሔር ንሙሴ ካብ 12 ናይ እስራኤል ነገድ 12 በትሪ ወሲዱ ስሞም ኣብ በትሮም ጽሒፉ ኣብ ቅድሚ ታቦት ከቐመጠን ኣዘዞ። እግዚአብሔር ድማ ነቲ ሽሞቱ ዝመረጾ ሰብ በትሩ ከም ትጥጥሕ ነገሮ። ሙሴ ድማ ከም ዝተኣዘዞ ገይሩ ክጽሊ ሓዲሩ ነተን በትሪ እንታውፀን ናይ ኣሮን በትሪ ካብ ናይ ካልኦት በትሪ ተፈልያ ከይተኸልዋ በቂላ ማይ ከየስተይዋ ለምሊማ ዓምቢባ ዝበሰለ ለውዝ ኣፍርያ ተረኽበት። ድሕሪኡ እግዚአብሔር ንሙሴ እታ በትሪ ንኹሎም ንዝዕምፁ ምልክት ኮይና ክትሕሎ ኣዘዞ። ኣብ ኦሪት ዘሃልቅ ምዕራፍ 7 ፍቕዲ ካብ 1-10 እግዚአብሔር ድማ ንሙሴ ንናይ ኣሮን በትሪ ናብ ቅድሚ ምስክር መልሳ ምጉርምራሞም ካባይ ምእንቲ ክጠፍእ ንሶም ድማ ከይሞቱ ንዝዕምፁኒ ምልክት ኮይና ተተሓሎ በሎ ተባሂሉ እዩ ከዓ ዝተጻሕፈ። እዚ ድማ ምሳሌ እዩ። ንግዚኡ እስራኤል ብምኽንያት ሽሞቱ ስለ ዝተጻልኡ በዚ ፈለዮም። ፍጻሜኡ ግና ናይ ኣሮን በትሪ ካብ ኩለን ተፈልያ ለምሊማ ዓምቢባ ፍረ ኣፍርያ ከም ዝተረኽበት ከምኡ ድማ ቅድስቲ ድንግል ማርያም ካብ ካልኦት ናይ እስራኤል ኣዋልድ ኣንስቲ ተፈልያ ብስጋ ብነፍሲ ብልቦና ዓምቢባ ወቂባ ብዘይ ዘርኢ ብዘይ ርካቤ ብድንግልና ወሊዳ ተረኺባ እያ እሞ ናይ ብሓቂ ናይ ኣሮን በትሪ ናይ ወላዲተ ኣምላኽ ምሳሌ እያ። ነዚ ድማ ሊቃውንቲ ኣቦታትና በዓል ቅዱስ ኤፍሬም፣ በዓል ቅዱስ ያሬድን ኣባ ጊዮርጊስን ብዝግባእ ኣመስጢሮሞ እዮም። ከም ናይ መጽሓፍ ቅዱስ ኣገላልጻ ናይ ኣሮን በትሪ ከይሞቱ ንዝዕምፁ ምልክት ኮይና ከም ዝተሓለወት ከምኡ ድማ ቅድስቲ ድንግል ማርያም ኣዴና ንዓና ንናይ ሓዱሽ ኪዳን ክርስቲያን ብሓጢኣት ከይንመውት ምልክት ኮይና ተዋሃበትና። ነቢያት ድማ ጎይታ ባዕሉ ምልክት ክህበኩም እዩ እንሆ ድንግል ክትጸንስ እያ እንዳበሉ ዝነገሩና እዚ እዩ። ኢሳያስ ምዕራፍ 7 ፍቕዲ 14። ቅዱስ ኣሮን ድማ ብጽቡቕ ተጋድሎኡን ናይ ኦሪት ሕጊ ብምሕላውን ንእግዚአብሔር ምስ ኣገልገለ ሚያዝያ ዕለት 1 ኣብ ጎቦ ሖር ክዓርፍ ከሎ እስራኤላውያን 30 መዓልቲ ኣልቀስሉ። ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና። ኣሜን። ሰማዕት ኣባ ቡሰይ ኣመንቲ ክርስቲያን ክኾኑ ወለዱ ብዘይውላድ 17 ዓመት ነበሩ። ካብ ዕለታት ሓደ መዓልቲ ሓደ ብርሃን ዝለበሰ ጻድቕ ሰብ ናብ ኣቦኡ መጺኡ ወዲ ከም ዝወልድን ስሙ ድማ ቡሰይ ከም ዝብሎን እዚ ውላድ ድማ ኣብ ናይ መወዳእታ ሰማዕት ከም ዝኸውንን ነገሮ።
بوسي دما ميازي حادة تولده بهيمانة دما كوتكويتم يعبيوه نام ممهر ودما وسددوا أمه ناي بيت كريستيان تمرتي كله تمهاره أب 27 عامت دما نخريستيان زغتل ناب زنبرك حدي نقوس كيدو كريستيان مخانو تزاربه نقوس دما آسيرو يأسر أمه نصبحيتو نتعوتو كسجد عززو أبا بوسي دما ناي نقوس تأزاز مقبل انبي أبزبالة كيزي اتنقوس حيزو بتعميه سغيو نغرقن استعزز ملأخ تقليسو أبرتعو نحرقو ناب اسكندريا قلقليانوس ناب زبهال مكونن لأخوه أزيك حدي مكونن دما نمتاي نتعوتاتنا زي تسجد إلو بزوحة سغيو بناي حاسين شنكارات يعينتو أوصئن كاوشت إيز فالحة ماي دما يأتوو ناداون آغارون دما ببترا قرصوون ملأخ قدس جبريل دما نستقرارت أكلو نخل فويسو كم زقدمه حدا جبرن دحريو نابان صوكيا أمصو أمو ناب ديوقلطيانوس أركبوه نس دما بتراو بتعمي صنع مكراتات أوردلمو علت سنة علت 5 دما كسادو بسيفي أورطو أمو ناي سماعتነት ፍጻሜኡ ኮይኑ ናይ ክብረ ኣኽሊል ተጎናጸፈ ናይ ሰማዕት ኣባ ቡሰይ ረድኤት በረኸቱ ይሕደረና ብጸሎት ድማ መድኃኔ ዓለም ይምሓረና አሜን። አባ ሰልዋኖስ እዚ ቅዱስ ገና ኣብ ንእስነቱ ነዛ ከንቱ ዓለም ፍጹም ብምንዓቕ ኣብ ናይ ኣባ መቃርስ ገዳም ኣስቄጥስ ኣትዩ ብተጋድሎ ክነብር ጀመረ። بتحسنان بفقرن بصنع تقارلون مسنبرة عابي أبو خنا ناي كبري بعال بيت قويتانان أملخنان إيسوس كريستوس دما رأي كجلس اللو جمرة نايتا زدن نقوم السيرات دما إنقرو نبرة كاب علسات حدا معلتي أبا سلوانوس بستمستو أب مدري تدفيو بزح جيزي سأنحا دحريو نقيحو رؤسو كنع أبلمو بزي ጊዜ ድማ ምስኡ ዝነበሩ ይሕዋቱ መነኮሳት ዝረአዮ ነገር ክነግረኩም ንኣባ ስልዋኖስ ለመንዎ ንሱ ግን ዝም ወይ ከዓ ስቕ ኢሉ መሪር ለቕሶ ኣልቀሰ እምበር ወላ ሓንቲ ኣይተዛረበን። ንሶም ድማ ኣብ ዘገደድዎ ጊዜ ኣባ ሰልዋኖስ ከምዚ በሎም ደስታ ገነት ናብ ዘለዎ ገነት ኣውፂኦምኒ ኣብኡ ናይ ጻድቃን መንበሪ ረኣኹ ደጊመ ድማ ናይ ስቃይ ቦታታት እውን ረኣኹ ከምኡውን ብዙሓት መነኮሳት ናብ ገሃነም ብዙሓት ምእመናን ድማ ናብ መንግስተ ሰማያት ክወስድዎም ረኣኹ። ስለዚ ኣነ ነፍሰይ ስለምንታይ ዘይልቅስ በሎም። ካብታ ዕለት ጀሚሩ ኣባ ሰልዋኖስ ድሓር ናይ ዘለዓለም ጸልማት ክወስደኒ ሎሚ ናይ ሓላፊት ዓለም ብርሃን ክርኢ ኣይደለን እንዳበለ ንገጹ ብቆቢዕ ሸፊኑ እንዳልቀሰ ዝነብር ኮነ። ኣባ ሰልዋኖስን ደቂ መዛሙርቱን መንፈሳዊ ጥራሕ ተጸመዱ ኮይኖም ንምግቦም ዘድሊ ዝኣክል ብጉልበቶም እንዳሰርሑ ካብ ሰርሕዎ ድማ እንዳቀነሱ ንነዳያን ይምጽቱ ነበሩ። ሓደ መዓልቲ ሓደ መነኮስ ናብ ኣባ ሰልዋኖስ መጺኡ ከሎ ደቂ መዛሙርቱ ናይ ዕለት ቀለብ ዝኸውን ክሰርሑ ርእዩ። ንሓላፊ ምግቢ ትሰርሑ ትደኽሙ ኣለኹም ናይ ዘለዓለም ህይወት ዝኸውን ስርሑ ድኸሙ እምበር ኣብ ወንጌል ከም ዝተጻሕፈ ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ትምህርቲ ከም ዝመረጸት ብምጥቃስ ተዛረበ። ሽማግለ ኣባ ሰልዋኖስ ድማ በዚ ጊዜ ደቂ መዛሙርቶም ጸዊዖም ነዚ መነኮስ ናብ ናይ መዕረፊ ኣጋይሽ የእትውዎ፣ ዘንብቦ መጽሓፍ እውን ሃብዎ፣ ማዕጾ ድማ ዕፀውዎ፣ ዝብላዕ ድማ ወላ ሓንቲ ኣይተሃቦ በሎ። ወዲ መዝሙሮም ድማ ከምስተኣዘዞ ገበረ። ሰዓት 7:03 ኣብ ዝኾነ ጊዜ ድማ እቶም መነኮሳት ተኣኪቦም ምስ ኣባ ሰልዋኖስ ጸሎት ገይሮም ምግቦም ተመገቡ። ነቲ ጋሻ መነኮስ ግን ኣይጸውዕዎን። ንሱ ድማ ክጽውዑኒ ይኾኑ እዮም ኢሉ ናብ ማዕጾ እንተረኣየ ዝጽውዖ የለን። ጥሜት ኣብ ዝጸንዖ ጊዜ ድማ ናብ ደገ ብምውጻእ ናብ ኣባ ሰልዋኖስ ከይዱ ኣቦይ መነኮሳት ድራሮም በሊዖም ድዮም ኢሉ ሓተቶ። ኣባ ሰልዋኖስ ድማ እወ ኩሎም በሊዖም እዮም በሎ። ጋሻ መነኮስ ደጊሙ
ንዓይኒ ጋሻዳ እንታይ ኮይንኩም ዘይጸዋዕኩምኒ ኢሉ ንኣባ ሰልዋኖስ ሓተቶም። ኣባ ሰልዋኖስ ድማ ንስኻ ደኣ ስጋዊ መብልዕ ዘይትደሊ መንፈሳዊ ሰብ እንዲኻ ጽቡቕ ዕድል መሪጽካ። ንሕና ስጋውያን ሰባት ንስጋዊ መብልዕ እንሰርሕን እንደክምን ኢና። ስለዚ ንምግብና ዝኸውን ብኢድና እንሰርሕ በሎ። በዚ ግዜ እቲ መነኮስ ካብ ኣዘራርብኡ ከም ዝበደለ ፈሊጡ ንኣባ ሰልዋኖስ ኣቦይ በዲለ እየ እሞ ይቕረ በለለይ ኢሉ ለመኖ። ንሱ ድማ ካብ ኣባ ሰልዋኖስ ተገሲጹን ተማሂሩን ብጉልበቱ ዝሰርሕ ካብ ዝተረፈ ድማ ዝምጽውት ኮነ። ኣባ ሰልዋኖስ ድማ ንምእመናን ዝጠቅም ብዙሕ ድርሳናትን ተግሳጻትን ጸሓፈ። ዕድሜኡ ድማ ኣብ ዝሸምገለ ግዜ ብሞት ዝዓረፈላ ሰዓት እግዚአብሔር ነገሮ። ድሕሪኡ መነኮሳት ደቁ ተሰናቢቱ ጎይታ ናብ ዝነገሮ መሰረት ካብዛ ዓለም ብሰላም ዓረፈ። ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና ኣሜን። ሚያዝያ 1 ባሕቲ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣሮን ካህን፣ ሓዉ ንሊቀ ነቢያት ሙሴ፣ ኣባ ሰልዋኖስ ጻድቅ፣ ቅዱሳን መነኮሳት፣ ቅድስቲ መጥሮንያ። ወርሓዊ በዓላት ድማ ልደታ ለማርያም ለእግዝእትነ ቅድስቲ ድንግል ማርያም ኣዴና፣ ቅዱሳን ኢያቄምን ሃናን ወለዳ፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር። ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓሃን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ለይኩን ወስብሐት ለእግዚአብሔር አሜን።